ሰላም ክቡራት ተዓዘብትና፣ ከመይ ቀኒኹም? ንሎም መዓልቲ ንሰርሓ ናይ በዓል መስቀል ኮይኑ ዝግዲ ናይ በጊዕ እዩ። ከምኡ ከዓ ፅንሕ ኢሎም ከዓ ክልተ ጋሽ ከዓ ዝመፁን ኣለዉ። ምስኣቶም ከዓ ከላልየኩም እዩ። ስለዚ ርሑስ ኣውደ ዓመት እንዳተመንኹ ናብታ ስራሕ፣ ናብታ ናይ ዝግዲ ናይ በጊዕ ክሰርሕ። ንዓኣ ዘድልየኒ ከዓ 1 ኪሎ ዝግዲ ዓፅሚ፣ ምስ ዓፅሚ ናይ በጊዕ ስጋ፣ እንደገና 1 ኩባያ ድልኽ፣ ፍርቂ ኩባያ ጠስሚ። እንተደሊና ኢና ከዓ ኮሚደረ ንገብረሉ። ኣብ ሓድሽ ስጋ ኮሚደረ ፅቡቕ ስለ ዘይኮነ፣ ምፀቱ ስጋዕ ዝጠፍእ ኣብሲልናዮ። ሕጂ ንዕኡ ከዓ 1 ኩባያ። ሕጂ ሽጉርቲ ክቐሉ ፀኒሐ ብፃሕሊ ኣብ ፈርኔሎ ኢና ክንሰርሖ። ብፃሕሊ ኣብ ፈርኔሎ ሽጉርቲ ክቐሉ ፀኒሐ። ድሕሪ ሽጉርቲ ሽዑ በርበረ ክገብር እየ። ድሕሪ ሽጉርቲ በርበረ። ኩሉ ግዜ በርበረ ኢኻ ድሕሪ ሽጉርቲ ትቐሎ፣ ምእንቲ ኣብቲ ድልኽ ፍሕስ ክብል እቲ ሽጉርቲ እሞ ምእንቲ ክምቀረልና፣ ምዕዝ ክብል ምእንቲ። ኩሉ ግዜ ደርሆን ዝግንን ኣብ ፃሕሊ ኣብ ፈርኔሎ ክሰርሖ እቲ ዝበለፀ። ኣብ ጋዝ ቃዕ ኢሉ ፃሕሊ ከስርሓካ ኣይክእልን እዩ። ዋላ ፍሩይ ፈሓም ኮይኑ፣ ዋላ ፍሩይ ፈሓም እውን ከምኡ እዩ። ቃዕ ኢሉ ኣሎ። ስለዚ ህድእ ዝበለ ሓዊ ጌርና መጀመርታ ፍርቂ ናይተን ጠስሚ ከዓ መቕለዊ ንወስድ። ብማይ ጥራይ ንክንቀልዎ ፀኒሕና፣ ብማይ ጥራይ ክንቀልዎ ፀኒሕና። ምክንያቱ ጠስሚ ኣብ መወዳእታ ክንገብረሉ ዝጠዓመ። ክትቀልወሉ ሽጉርቲ ግን ውሕድ ጌርካ ትቐልዎ እምበር ኣይትገብረሉን ኢኻ፣ ወዙ ስለ ዝውዳእ። ኣብቲ በርበረ ሽጉርቲ ፍሕስ ነብሎ። ከምኡ ሕጂ ማይ ውዑይ ኢና ንገብር። ማይ ውዑይ፣ ማይ ውዑይ እንዳገበርና ነብስሎ። ኮሚደረና ምፀቱ ስጋዕ ዝጠፍእ ኣቅፅ ኣቢልና ልክዕ ንሳልሳ ዓይነት ዝኸውን ጌርና ኣብቲ ክንቀልዎ ዝፀናሕና በርበረ ሽጉርቲ ኣብኡ ነእትዎ። ሕጂ ኣብ ሓዱሽ ስጋ እንተዘይገበርካሉ ኮሚደረ ዝምረፅ እዩ፣ ግን ይሓፍሰልካ። በርበረ ከዓ የዝሕሎ፣ ቃውቃው ኣይብልን። ግን ምፀቱ ስጋዕ ዝውዳእ እንታይ ንገብሮ? ነብስሎ ብኻልእ ድስቲ ጌርና ማለት እዩ። ከምኡ ኢና ጌርናዮ፣ ጥሒናዮ፣ ፍሪኡ ነፊናዮ፣ ኣብሲልናዮ ከዓ። ሕራይ መጀመርታ ይንኣስ ይዕበ ድሕሪ ሓዲሩ ስጋ ግድነት ኢና ንልቕልቖ። ማዕዙ ኣብ ደም ይኹን እምበር ኣብ ዓፅሚ ግድነት፣ ግድነት ኩሉ ግዜ ብማይ ኢና ንልቕልቖ። ብማይ ለቕሊቕናዮ ልግጥ ዝበለ ማይ ጌርና ንልቕልቖ። ሕጂ ስጋ ቁንጥር ቁንጥር ኣቢልና ኢና ንወስድ እምበር ኩሉ ነቲ ዓፅሚ ኣይንውድኦን ኢና ነቲ ስግኡ። መጀመርታ ነቲ ዓፅሚ እትየዮ፣ ብድሕሪኡ ከዓ ንስጋ ከእትዎ እየ። ኣብቲ ዓፅሙ ስጋዕ ዝኣትዎ ፅቡቅ ጌርና ነሕብሮ። ዕብይ ዝበለ ድስቲ ገይረ፣ ዕብይ ዝበለ ፃሕሊ ገይረ ዘለኹ ከዓ ምእንቲ ከም ልቡ ክበስለለይ። ብዝነኣሰ ከም ልቡ ክዳወስ ኣይክእልኒ፣ ከም ልቡ ክበስል ኣይክእልኒ። ክንዲ ዝኾነ ሕጂ ከም ልቡ ክበስል ኣብ ናይ ደርሆ ፃሕሊ እየ ዝሰርሖ ዘለኹ። ናይ ደርሆ መስርሒት እያ እዚኣ። መጀመርታ ሽጉርቲ ቀሊና፣ ድሕሪኡ በርበረ ጌርናሉ። ድሕሪ በርበረ ከዓ ዝበሰለ ምፀቱ ስጋዕ ዝውዳእ ዝበሰለ ኮሚደረ ጌርናሉ። ድሓር ዓፅሚ ጌርናሉ። እሱ ምስ ተተሓሓዘልና ከዓ ኩሉ ግዜ ማይ ውዑይ ጥብ እንዳበልና ኢና ከዓ ነብስሎ። ማይ ውዑይ ብማይ ዝሑል ምስላስ ይግርዝም፣ ግዜ ከዓ የናውሖ። ማይ ውዑይ ግን ኣየገርዝሞን እዩ፣ ይሰልጠካ ከዓ። እቲ ዓፅምና ስጋብ ኣብ ዓፅሙ ዝኣቱ እቲ በርበረ፣ ከምኡ ከዓ እቲ ሽጉርቲ፣ ከምኡ እቲ ኮሚደረ ኣብቲ ዓፅሙ ስጋዕ ዝኣቱ ሕስይ ኣቢልና ድኾስናዮ። ሕጂ ይኣኽሎ ክንብል ከለና ከይመሎቕ ከዓ እቲ ዓፅሚ ብዙሕ ቅድሚ እቲ ስጋ እንድሕር ጌርናዮ እቲ ስግኡ ይመሎቕ። ክንዲ ዝኾነ ሕጂ እቲ ስጋ ከዓ ድሕሪኡ ነእትዎ። ኣፀቢቑ ስጋዕ ዝበስለልና ሕጂ ብዙሕ ማይ ንገብር ኢና ስጋዕ ዝተሓሓዝ። ሰሊሰዮ ጸኒሐ፣ ማዩ ምስ ጎደለ ሕጂ ጠስሚ ክገብረሉ እየ። ማዩ ምስ ጎደለ ዝቐረብክዎ ጠስሚ። ሕጂ ክሰርሓ ከለኹ ካብ መጀመርታ፣ መጀመርታ ሽጉርቲ ቀይሕ ብማይ ጥራይ ቀልየዮ። ብድሕሪኡ እሱ ምስ ቀይሓለይ ዕጣን ምስ መሰለ ከዓ ድልኽ ገይረሉ። ፍርቂ ኩባያ ማለት፣ ኩባያ ድልኽ ማለት እዩ። ድሕሪኡ ንሱ ምስ ተተሓሓዘለይ ከዓ ኮሚደረ ምፀቱ ስጋዕ ዝጠፍእ ደብሰልክዎ። መጀመርታ ሓፂብናዮ፣ ድሓር ጥሒንናዮ፣ ፍሪኡ ከዓ ኣውፂእናዮ። እሱ ከዓ ፍሕስ ኣቢልናዮ ምስቲ በርበረ። እሱ ምስ ተወደኣልና ከዓ፣ እሱ ምስ ኣኸሎ ከዓ ስጋ ዓፅሚ ጌርና። ድሕሪ ዓፅሚ ከዓ ስጋ ጌርና። ይንኣስ ይዕበ ግን ዓፅሚ ኩሉ ግዜ ማይ ልብጥ ዝበለ ጌርና ኢና ንሓፅቦ። ይንኣስ ይዕበ፣ ወላ ሓድሽ ይኹን፣ ወላ ዝሓደረ ይኹን፣ ግድን ጨና ስለ ዝገብር ዓፅሚ ግድን ኢና ማይ ውዑይ ጌርና፣ ብዙሕ ውዑይ ዘይኮነስ ልብጥ ዝበለ ጌርና ንሓፅቦ። ልቕልቕ ልቕልቕ ነብሎ፣ ብዙሕ ምሕፃብ ኣይኮነ። ሕራይ፣ ሕጂ ኩሉ ከቃምሞ እየ ዘለኒ ማለት እዩ። ጅንጅብል ክንገብረሉ ኢና። ሓደ መብሰልን መመቀርን እዩ ጅንጅብል። እንደገና በርበረ ጸሊም ኩሉ ብዝነኣሰስ ማንካ ክብል ከለኹስ ናይ ፋነልያ ማንካ። ሕጂ እዚአን ማንካ ጣውላ መብልዒ፣ መቐረብን መብልዕን መዐቀንን ማለት እዩ። ካብኣ ትንእስ ከዓ ካልእ ንዕቅን ኣላ። ካብኣ እዚኣ ግን መወዳእታ በርበረ ጸሊምን ጅንጅብልን ዝነኣሰት ዝወሓደት ጌርና ኢና ንገብር። ኣብ ቀመም ብዙሕ ኣይንገብርን ኢና። ኣብ ቀመም ብዙሕ ኣይንገብርን ኢና። ሕራይ። ናይ ባዕሉ ናይቲ በርበረ ቀመም ስለ ዘለዎ ኣብ ጻዕዳ ጸብሒ ኢና ብዙሕ ክንቃመሞ ንኽእል እምበር ኣብ ዝግኒ በርበረ ጸሊምን ጅንጅብልን በቃ ክወርድ ከሎ። ሕጂ በርበረ ጸሊም ናይ ምስሓብ ናይ ቅብኣት ክእለት ኣለዎ። ጉልል የብለልካ፣ ላዕላይ ትገድፎ። ጅንጅብል ከዓ የመቅሮ፣ እንደገና ከዓ ናይ ምብሳል ግዜኡ ከዓ የቀላጥፎ። ሓንሳእ ምስ ተወሃሃደ ሕጂ ከነውርዶ ኢና። ካብ ዝግኒ ሕጂ ጸብሒ ናይ በጊዕ ማይ ኣይጸውርን እዩ፣ ዘይቲ ከዓ ኣይጸውርን እዩ። ስለዚ ዝወሓደ ዘይቲ ማይ ከዓ ዕቅን ኣቢልና ኣብ ሓፊስ ጸብሒ ይብርክት። ንታሕቲ እዩ ዝዘርቕ። ማይ እንድሕር ጌርናሉሲ ንታሕቲ እዩ ዝዘርቕ፣ ትሕቲ እቲ እንጀራ። ስለዚ ኣይብርክትን እዩ። ኩሉ ግዜ ሕፍስ ዝበለ ውሕድ ዝበለ ኢና ክንገብር ዝግባኣና። ሕፍስ ኢሉ እሞ ውሕድ ኢሉ ከዓ። እሱ ኢኻ ትዝርግሕ። ሕራይ ሕብስ ምስ በለ፣ ምኽንያቱ ቀጢን እንድሕር ኮይኑ ዘሪቑ ናብቲ ትሕቲ እንጀራ ኣቱ። ሕብስ እንድሕር ኢሉ ግን ንኹልኻ ክኣኽለካ ክእል፣ ውሕድ ከኣ ክኸውን። እሞ ኣኺላታ ክወርድ። ሕጂ እውን ከምዚኣ ክንከድኖ ከለና ካብ ኩሉ ግዜ ጫፍ ኣቢልና ኢና ንኸድኖ። ምኽንያቱ ክድን ኣይነብሎን ኢና። ኣገትር ነብሎ ስጋ ህድእ ዝብል ሓዊ። ደጊመ ርሑስ በዓል እናበልኩ፣ ናይ ሎሚ ዕዱማትና ካብ እንዳ ዝማም ኮይኖም ተተን ዕስማንን እዮም። እንኳዕ ደሓን መጻእኩም። ርሑስ ኣውደ ዓመት። ኣሕቢሩ፣ ኣሕቢሩ፣ ኣሕቢሩ። ንበሩ። እሺ፣ እሺ። ካብኡ ምቕጻል ነዞም ደቀይ ቀሪበሎም ዘለኹ ናይ ባህልና ቅጫ ዓተር፣ እንደገና ዝብኒ ብቢታ ሜስ። ሕራይ ናይዛ ሜስ ኣሰራርሓ ኸኣ ነቲ ውራይ 12 መዓልቲ ክተርፎ ከሎ እንታይ ንገብር? ማይን ተን 3 ኪሎ ን15 ሊትሮ ማለት እዩ። 3 ኪሎ መዓር ንኣልኽ፣ 5 መዓልቲ ምስ ገበረ ኸኣ ዝሰፈፉ ንኣልዮ፣ ድሓር ርብዒ ኪሎ ዘይተሓምሸሸ ገይሶ፣ እንደገና ርብዒ ኪሎ ኸኣ ዝተወቐጠ መቕመቆ፣ ፍሩድ ኣይግበርን እዩ። መቕመቆ ጌርና ካብተን 15 ሊትሮ ዝጸመቕ ተሓሰሩ ዝተረፈ ብኣ ጸሚቑና ከም ሽሮ ነብስሎ። ነቲ መቕመቆን በይኑ፣ ነቲ ገይሶ ኸኣ በይኑ። ህድእ ምስ በለልና ሕጂ ኣብቲ መእለኺና ንገብሮ። ተደሚሩ 11 መዓልቲ ምስ ገበረ ኸኣ ንዘፎ። ጽብብ ዝበለ ኣበጀዲድ ጌርና ጽሩይ ንዘፎ። ክንኣልኮ ከለና ግን ፍርቂ ሊትር እምቡላ ሓተላ ሜስ የድልየና። ሓተላ ተደልዮ ኸኣ ሜስ የድልየና። ከምታ መፋሕፍቲ ንገብረላ ነታ እንጀራ ልክዕ ንዕኡ ኸኣ ብዘይ ከምኡ ክኸውን ኣይክእልን እዩ። ስለዚ ብሓጺሩ እምበር ብዙሕ ትንታነ ኣለዎ እንድዩ ኣብ ሜስ ብዙሕ ክትገብር ትኽእል። ግን ነዘን 15 ሊትሮ ማይ 3 ኪሎ መዓር ይኣኽሎ። ሕጂ ደበኹናይ ምእንቲ ብጫ ክኾነልና እቲ መቕመቆ ናይ ጥዕና እውን ጽቡቕ ኢልካ ስለ ዝእመን መቕመቆ ኢና ንገብር። ፍሩድ ግን ኣይግበርን እዩ። ክመጽእ እውን ኣይክእልን እዩ። ኩሉ ግዜ ኸኣ ኣዞ ኸኣ፣ እዚ ኣዞ ኩሉ ግዜ ምስ ናይ ባህላዊ ምግቢ ዝኸይድ እያ። ትማሊ ድሮ ኢኻ ትገብሮ፣ ርግኦ ጽቡቕ ጌርና ጻዕዳ ሽጉርትን ኣድርን ጌርና ከዲድናዮ ንሓድር። ስርስር ክብል። ንእለት ክትገብሮ ዋላ ተኸኣልካ ከምኡ ኣይስርስርን እዩ። እሱ ስለ ዝኾነ ኢና ከምኡ ንገብሮ ዘለና። ስለዚ እዚ ኣገባብ እዚ ወሰን ወሰን ይኹን ኣብ ማእከል ናይቲ መግቢ ይኹን ዋላ ሩኬታ እውን ክንገብር ንኽእል ኢና። ግን ኣዞ ስለ ዝምዕዝ ስለ ዝብል ኣዞ ጌርና ኣለና። ራይ ምበርኹልና በሉ ቁረስዎ። መርሓባ፣ ሕራይ። ርሑስ ኣውደ ዓመት። ርሑስ ኣውደ ዓመት። ደጋጊምና። እሺ። ሕራይ፣ እዚኣ ሕጂ ፍልይቲ ኣሰራርሓ ነቲ ዓጽሚ ኣብ እዚ ቅጫ ዓተር እዩ። እወ። እስኻ ዋላ እስከ በሎ። ዑስማን ትፈቱ ማለት ቅጫ ዓተር። ያ፣ ኦኬ። የምጻኒ ሳሕቲ። ባሪኽልና ኣሎ ዑስማን፣ ስሕብ ኣብሎ ከይለኩም። ባርክ ይበልካ ኣሎ። እዚ ሕጂ ኣብዚ እንጀራ ሕንስስ ኣቢልና ኣብ ፈርኔሎ ኢና ክንጠብሶ። ኣብዚ እንጀራ ሕንስስ ኣቢልና ኣብ ፈርኔሎ ኣሎ። መዓዝኡ ኣብዚ እንጀራ ሕንስስ ከነብሎ፣ ድሓር ኣብ ሓዊ ክንጠብሶ ኢና። ፈርኔሎ ክትብል። ኣዞ፣ ኣዞ ሕጂ ብወሰን ክንገብሮ ንኽእል፣ ኣብ ማእከል ክንገብሮ ንኽእል። እንዳበላዕኹም በሊ፣ እዚኦም ክጠብሰኒ። ሕራይ፣ በላሕ ካራ፣ ሽጉርቲ፣ ዝኾነ ነገር ዘይንመትረላ ናይ ቴብል ካራ ትበሃል እዚኣ። ኩሉ ግዜ ጥብሲ ክንቅርብ ከለና፣ ዝተፈላለየ ወላ ጋሻ ክመጸና ከሎ ኢና ነቕርቦ። ሽጉርቲ ገለ ንመትረሉ እንተኾይና፣ እቲ ጋሻ ክበልዕ ኣይክእልን። ምኽንያቱ ክመትረሉ ኣይክእልን እዩ። ስለዚ በሊሕ ካራ ነዚኣ ኢላ ዝተፈለየት እያ እዚኣ። ሕራይ፣ እቲ ዝሰራሕናዮ ዝብኢ በጊዕ፣ መጀመርታ ሽጉርቲ ቀሊና፣ ድሕሪኡ ድልህ ጌርናሉ፣ ድሕሪኡ ዝበሰለ ኮሚደረ እሞ ምጸቱ ስጋዕ ዝውዳእ፣ ብድሕሪኡ ዓጽሚ፣ ድሕሪ እቲ ዓጽሚ ስጋ ማይ ሰሊስናዮ፣ እንደገና ዝተረፈና ጠስሚ ጌርና ደቃሚምናዮ እንሀለ። ሕጂ ኸኣ ነቲ ዓጽሚ ኣብ እንጀራ ፍሕፍሕ ኣቢልና ኣብ ፈርኔሎ ክንጠብሶ ጸኒሕና። ግድን ከምዚ ኣገባቡ ኣሰራርሕኡ እዚ እቲ ናይ ዝብኢ ወይ እቲ ናይ ዓጽሚ። ምእንቲ ከይሓረና ሕጂ ከም ዕፉን ብላዕሊ ኢና ከነንበድብዶ ጸኒሕና። ቁሪኻ ዲኻ ሕጂ? ቁሪኻ። ኣንታ ግን ኣይተዛረበ። ከይኮርየኒ ከሎ። ከይኮርየኒ። ኣነ በቲ ኣሰራርሓ ኣስሚረ፣ እንታይ እንታይ ጥቕማት ገለ። ብተግባር ኣማራጭ ምሽ? ኣነ ኸኣ ከመይ ገይረ የዳቕቖ ኢኻ ሓሲብ። ነናትና። ብሎ ዘንብ። እሺ። ማሻኣላህ፣ ብጣዕሚ ጥዕምቲ እያ ጀማዓት ኣልኬር እዚኣ። እንሻኣላህ ከምዚ መምህር እዝጋብያ ትብለና ዝጸንሐት፣ እቲ ኣሰራርሓ ኩሉ፣ ያኒ፣ ምሳና ክህሉ ይኽእል። ክንሰርሓ ኣብ ኣውደ ኣመት ከኣኒ በዚ ኣጋጣሚ እዚ ክላበወኩም ደሊ፣ ጥዒመያ፣ ብጣዕሚ ጥዕምቲ እያ። ተታእስ ምሓስብ። ሓንሳብ እባ ምቕድም። ቅድመና፣ ከይትቕድመና እባ። ማእመን ንደለካ። ብጣዕሚ ጥዕምቲ መምህር እዝጋብያ፣ ከምዚ ጌርኪ ዓዲምኪ ኣብ ገዛኺ፣ በዓል መስቀል ምሳኺ ክነሕልፎ ዝዓደምክና፣ ደጊምና ደጋጊምና የቐንየልና ንብል። ኩሉ ግዜ ከኣ ተኸታተልቲ ናይ መምህር እዝጋብያ ኢና። ብፍላይ ኣነ ከኣ እቲ ክስራሕ ከሎ ገለ መጀመርታ ክጅምር ከሎ፣ ሽዑ ከኣ እታ መወዳእታ እያ ከኣ ትጽበያ ከኣ። ከመይ ክትኮን ትኸውን? በታ ቲቪ፣ እታ ቲቪ ንእሽተይ ፈቓቕ ስለ ዘሎ ኣብኣ ጨንወኒ እዩ። ሸርበት። ሸርበት እንታይ ማለት? እዚ ቤቢታ ትብሎ ንስኹም? ቤቢታ። ቤቢታ፣ ያ። ካብኣ ክሰትያ? ኣነ እውን ካብኣ ክሰትያ። ጽቡቕ። ኣነ ጓዕ ሂበ። ቸርስ ኣይፈልጣን። ወዲ ሱቕ ኣሎ ኮንካ። ጭጫ ከተወዲ? ካብ ኩሉ ሲኻ። ኣብዚ እንዳ መርዓ ገለ ዓርኪ መርዓዊ ገለ ምሽኹ ትኸብድ። ተኾልሰን ተኾይንካ ሒዘ ክኾልሰካ። ምስ ኢማን ኣለዋ። እዎ። እዚኣ እንታይ ትበሃል እዛ ኩባንያ ንሳ? ኢማና። ያ። ተጀበላ ሰብ መትረልካ ጥራይ ናትካ እዩ። ስጋሲ ናትካ እዩ፣ መትረልካ። እዛ ሕጂ ዝበላዕኩማ ኣብዛ መጽሓፍ ኣላ። ምእንቲ ስድራኹም ክሰርሓ ምእንቲ እዚኣ ኣንብብዋ ኢኹም። ሽኩራን። ተተወዲ። እዘን ዋላ እታ ቅጫ ዓተር ኣላ፣ ዋላ እታ ዝብኒ ኣላ፣ ኣንቢብኩም ኣብ እዛ ምዕራፍ ክንድዚ ኣላ ኢልኩም ስድራኹም ከም ዝሰርሕኩም ትብልዎም። ምምጻእኩም የቐንየለይ ደጋጊመ። እዘን ከኣ ከተንብብዋ ከኣ።